ፈነወ ኤሪ ቲቪ ኣብ ምክትታል እትርከቡ ክቡራት ተዓዘብትና፣ ከመይ ተምስዩ? ንሎሚ 25 ግንቦት ሰዓት 9 ምሸት ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀንዲ ርእስታት እዩ። ብኣጋጣሚ ጽምብል ናጽነት መራሕቲ ሃገራትን መንግስታትን ናይ ዮሃና መልእኽቲ ሰዲዶም። ኣብ ወጻኢ ዝነብሩ ኤርትራውያን ጽምብል ናጽነት ሃገሮም ኣብዒሎም። ኣብ ንኡስ ዞባታት ሓጋዝን ጊንዳዕን ንጽጉማት ደገፍን ሕድገት ገዛ ክራይን ተገይሩ። ኣብ ብራዚል ለበዳ ኮሮና ቫይረስ ካብ ቁጽጽር ወጻኢ እናኾነ ይመጽእ ከም ዘሎ ተገሊጹ። ቻይና ንፈለማ ግዜ መንኮርኮር ናብ ፕላኔት ማርስ ክትልእኽ ምዃና ኣፍሊጣ። ኢራን ናብ ቬኔዙዌላ ኣብ ልዕሊ ዝጓዓዛ መራኽባ ናይ ምዕጋት ስጉምቲ ምስ ዝውሰድ መልሰ ግብሪ ክትበሉ ከም እትበሉ ኣፍሊጣ። መራሕቲ ቻይና፣ ኬንያን ህንድን ከምኡውን ኣቦ ወንበር ኮሚሽን ሕብረት ኣፍሪቃ ብኣጋጣሚ ጽምብል መበል 29 ዓመት ናጽነት ኤርትራ ናይ ዮሃና መልእኽቲ ሰዲዶም። ፕሬዚደንት ህዝባዊት ሪፐብሊክ ቻይና ሺ ጂንፒንግ፣ ፕሬዚደንት ሪፐብሊክ ኬንያ ኡሁሩ ኬንያታ፣ ፕሬዚደንት ሪፐብሊክ ህንዲ ራም ናት ኮቪንድን ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፈኪ መሃመትን ኣብ መልእኽቶም ሰላምታን ሰናይ ምንዮትን ንህዝብን መንግስትን ኤርትራ ድሕሪ ምግላጽ፣ ንፕሬዚደንት ኢሳያስ ኣፈወርቂ ምሉእ ጥዕና፣ ንኤርትራ ድማ ሰላምን ብልጽግናን ዝፈኖ መጻኢ ተመንዮም። እቶም መራሕቲ ኣስዒቦም ክልተኣዊ ዝምድናን ምትሕግጋዝን ንምምዕባልን ንምድንፋዕን ዘለዎም ድሌትን ቅሩብነትን ኣረጋጊጾም። ፕሬዚደንት ህዝባዊት ሪፐብሊክ ቻይና ሺ ጂንፒንግ ብተወሳኺ ንኣገዳስነት ምዕዛዝን ምምዕባልን ዝምድናታት ኤርትራን ቻይናን ብምጥቃስ፣ ንህልው ክልተኣዊ ሕውነታዊ ምትሕግጋዝ ናብ ሓድሽ ደረጃ ንምድያቡ ዘሎ ድልውነት ኣረጋጊጹ። ፕሬዚደንት ኬንያ ኡሁሩ ኬንያታ ብወገኑ፣ ኤርትራን ኬንያን ኣብ ሓባራዊ ክብርታት፣ መትከላትን ባህግታትን ዝተሰረተ ንማሕበረ ቁጠባዊ ለውጥን ብልጽግናን ህዝብታተን ዘገልግል ምዉቕ ዝምድና ከም ዘለዎም ብምጥቃስ፣ ነዚ ስትራቴጂካዊ ምትሕግጋዝ ናብ ዝበረኸ ደረጃ ክብ ንምባሉ ምስ ፕሬዚደንት ኢሳያስ ሓቢሩ ክሰርሕ ዘለዎ ድሌት ገሊጹ። ኣብ ዝተፈላለያ ሃገራት ዝነብሩ ኤርትራውያን ንምክት ንስጉም ብዝብል ቴማ ጽምብል መበል 29 ዓመተ ናጽነት ሃገሮም ነቲ ብሰንኪ ለበዳ ኮሮና ተኸሲቱ ዘሎ ዘይንቡር ኩነታት ኣብ ግምት ብምእታው ብዝተፈላለየ ኣገባባት ኣብዒሎም። እቶም ኣብ ሕቡራት መንግስታት ኣሜሪካ፣ ኤውሮጳ፣ ኣፍሪቃ፣ ኤስያን ኣውስትራልያን ዝርከቡ ሃገራውያን በብኸባቢኡ ጸኒዑ ንዘሎ ቅጥዕታት ማሕበራዊ ምፍንታት ብምኽባር ንዘሎ ብልጫታት ማሕበራዊ መራኸቢታት ተጠቂሞም ብማንዛዊ ማለት ቪርቹዋል ኣገባባት ብስድራ ቤትን ብኮምን ደረጃ ከምኡውን ኣብ ቀንዲ ጎደናታት ናይተን ዝነብሩለን ከተማታት ባንዴራ ኤርትራ ብምንብልባልን ብምስቃልን ነታ ዕለት ብሓበንን ክብረትን ዘኪሮም ኣውዒሎም። ኣብ ኣዲስ ኣበባ ኣብ ዝተኻየደ ኣባላት ኤምባሲ ኤርትራ ኣብ ኢትዮጵያ፣ ቀዋሚ ልኡኽ ኤርትራ ኣብ ናይ ሕቡራት ሃገራት ቁጠባዊ ኮሚሽን ኣፍሪቃን ዝተረኽብሉ ስነ ስርዓት ኣምባሳደር ሰመረ ርእሶምን ኣምባሳደር ኣርኣያ ደስታን የውሃንኦም ንመላእ ህዝቢ ኤርትራን ሓይልታት ምክልኻሉን ገሊጾም። ኣብ ጅዳ ንግስነት ስዑድ ዓረብ ዝርከቡ ዜጋታት እውን ወከልቶም ጥራይ ዝተሳተፍዎ ጽምብል ብምውዳብ ድልውነቶም ንዝበረኸ መኸተ ኣረጋጊጾም። እዚ ኣብ ዘይንቡር ኩነታት ዝተራእየ ንትርጉም ናጽነት ኤርትራን ስለኣ ዝተኸፍለ ረዚን ዋጋን ዘንጸባርቕ እዩ። ኣብ ውሽጢ ሃገር ከምኡውን ኣብ ዝተፈላለያ ሃገራት ዝነብሩ ወነንቲ ኣባይቲ ዜጋታት ንወገናቶም ሕድገት ክፍሊት ክራይ ገይሮም። ብመልክዕ ጸብጻብ ንዝተዳለወ ትሕዝቶ ተስፋልደት መብራህቱ ከቕርቦ እዩ። ካብ ኤምባሲ ኤርትራ ኣብ ጀርመን ብመሰረት ዝበጽሓና ሓበሬታ፣ ነባሪ ከተማ ሃይልድበርግ ኣቶ ኣለምሰገድ ነጋሲ ኣብ ዓዲ ኣበይቶ ኣብ ዝርከብ ገዝኡ ንዝነብሩ ኣርባዕተ ተኻረይቲ ነናይ ሰለስተ ወርሒ፣ ነባሪ ከተማ ፍራንክፈርት ኣቶ ኣሮን ሃይለሚካኤል ኣብ ከተማ ኣስመራ ከባቢ ቪላጆ ብንዳ ቦንድ ኣብ ዝፍለጥ ገዝኡ ንዝነብሩ ሰለስተ ተኻረይቲ ነናይ ክልተ ወርሒ፣ ስሙ ክጥቀስ ዘይደለየ ነባሪ ከተማ ካስል ኣብ ታሕታይ ሰረጃቕ ኣብ ዝርከብ ገዝኡ ተኻርየን ንዝነብራ ሰለስተ ስድራ ቤታት ነናይ ክልተ ወርሒ፣ ነባሪ ከተማ ፍራንክፈርት ኣቶ ኣሰፋ ወልደስላሰ ድማ ኣብ ከተማ ኣስመራ ከባቢ ሾቕ ኣብ ዝርከብ ቤቱ ንዝተኻረዩ ንሓንቲ ስድራ ቤት ናይ ክልተ ወርሒ፣ ንክልተ ሰብ ትካላት ድማ ነናይ ሓደ ወርሒ ክፍሊት ክራይ ገዛ ሓዲጎምሎም። ኣብ ሱዳን ዝነብሩ ብወገኖም ኣቶ ዘርእዝጊ እምነቱ፣ ነፍስሄር መሓሪ እምነቱን ኣቶ ገብራይ እምነቱን ኣብ ሰረጀቓን ዓዲ ኣቤቶን ኣብ ዝርከብ ኣባይቶም ንዝነብራ ሰለስተ ስድራ ቤታት ነናይ ክልተ ወርሒ፣ ኣቶ በረኸት ገብረስላሰ ኣብ ዓዲ ጓዕዳድ ንዝርከቡ ክልተ ተኻረይቲ ነናይ ክልተ ወርሒ፣ ሸኽ ነስረዲን ሸኽ ዓብደልባሪ ኣብ ኣስመራ ከባቢ ማይ ጭሆት ኣብ ዝርከብ ገዝኡ ንዝነብሩ ክልተ ተኻረይቲ ነናይ ክልተ ወርሒ፣ ኣቶ ገብረክርስቶስ ገብረድንግል ኣብ ኣስመራ ማይ ተመናይ ኣብ ዝርከብ ገዝኡ ንዝተኻረየት ስድራ ንሰለስተ ወርሒ፣ ሓደ ስሙ ክጥቀስ ዘይደለየ ነባሪ ካርቱም ድማ ኣብ ባጽዕ ኣብ ዝርከብ ገዝኡ ንዝተኻረየት ሓንቲ ስድራ ንክልተ ወርሒ ካብ ክራይ ነጻ ገይሮሞም። ብዘይካዚ ስድራ ቤት ነፍስሄር ኮሎኔል ተወልደብርሃን ተስፋዝግን በዓልቲ ቤቶም ነፍስሄር ተቐባሽ ኣርኣያን ኣብ መንደፈራን ዓረዛን ኣብ ዝርከብ ኣባይቶም ንዝተኻረያ ሸውዓተ ስድራ ቤታት ነናይ ሰለስተ ወርሒ፣ ኣብ ምምሕዳር ንኡስ ዞባ ፓራዲዞ ድማ ኣቶ ርእሶም ሃብታይ ን16 ተኻረይቲ፣ ኣቶ ተኸስተ ዘርኡ ንክልተ ተኻረይቲ፣ ስድራ ቤት ነፍስሄር በርሀ ሃይሉ ንሰለስተ ተኻረይቲ፣ ስድራ ቤት ነፍስሄር ሃይሉ ፍረዝጊ ንሓደ ተኻራዪ፣ ስድራ ቤት ነፍስሄር ዮሃንስ ተወልደ ንክልተ ተኻረይቲ፣ ነባሪ ሽወደን ኣቶ ፍጹም በርሀ ንሰለስተ ተኻረይቲ፣ ነባሪ ኣሜሪካ ኣቶ ትካቦ ኣስፋ ንክልተ ተኻረይቲ፣ ተቐማጢ ጀርመን ኣቶ ኣርኣያ ንጉሰ ንሓደ ተኻራዪ፣ ኣቶ የማነ ብርሃነ ከኣ ንኣርባዕተ ተኻረይቲ፣ ነባሪ ሆላንድ ኣቶ ፍጹም በርሀ ብወገኑ ንሰለስተ ተኻረይቲ ካብ ናይ ክልተ ክሳብ ኣርባዕተ ወርሒ ክፍሊት ክራይ ገዲፎምሎም። ብኻልእ ወገን፣ ኤርትራውያን ነበርቲ ሱዳን ንዝጀመርዎ ወፍያታት ብምቕጻል፣ ተቐማጦ ዞባ ቀይሕ ባሕሪ ብጠቕላላ 800,000 ጅኔ፣ ተቐማጦ ከሰላን ከባቢኣን 500,000 ጅኔ፣ ካቶሊካዊት ቤተ ክርስቲያን ካርቱም 15,000 ጅኔ፣ ሃማደኤ ጨንፈር ካርቱም 10,000 ጅኔ፣ ኣባላት መንእሰያት ህግደፍ 10,000 ጅኔን 350 ዶላርን፣ መምሃራንን ኣባላት ምምሕዳርን ቤት ጽሕፈት ባህላውን ትምህርታውን ጉዳያት ኤምባሲ ናይ ወርሒ ደሞዞም ብድምር 300,000 ጅኔ፣ ንምስሳን ማዕከን መኸተ ኮቪድ-19 ከበርክቱ እንከለዉ፣ ወነንቲ ፋብሪካ ምልፋዕ ቆርበት ጴጥሮስ ኣርኣያን ካልኦት ትካላት ኣብ ዛምቢያን ብስም ስድራ ቤት ጴጥሮስ ኣርኣያ 100,000 ናቕፋ ንተመሳሳሊ ዕላማ ከወፍዩ እንከለዉ፣ ኣብ ዓዲ ሰግዶ ንዝርከብ 10 ተኻረይቲ ነፍሲ ወከፎም ንሓደ ዓመት ካብ ክፍሊት ክራይ ገዛ ነጻ ገይሮሞም ኣለዉ። እዚ ከምዚ ኢሉ እንከሎ፣ ነበርቲ ንኡስ ዞባታት ሓጋዝን ጊንዳዕን ከምኡ እውን ኣብቲ ከባቢ ዝርከቡ ኣባላት ሓይልታት ምክልኻል ንጽጉማት ወገናት ብጥረ ገንዘብን ዓይነትን ሓጊዞም። ወከልቲ ኤሪና ሰመረ ኢዮብን ኢብራሂም ነፋዕን ንዝለኣኽዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ሓጋዝ ወተሃደራዊ ሆስፒታል ግላስ፣ ምቁጽጻር ስነ ስርዓት እዚ ህዝባዊ ሰራዊት፣ ወነንቲ ትካላት ከተማ ሓጋዝ፣ ወነንቲ ዓበይትን ንኣሽቱን መካይን፣ ሰብ ጸጋ ነበርቲ ሓጋዝ፣ ወነንቲ ጀራዲንን ኣፍረይቲ ጸባን ካልኦትን ዝለገስዎም ኣስታት 102,000 ናቕፋ፣ ልዕሊ 100 ኩንታል እኽሊ፣ ዓደስ፣ ፊኖ፣ ሽኮርን ሩዝን ከምኡውን ካልእ ሃለኽቲ ብምምሕዳር ዝተለለዩ ተዓዲሉ። ብዘይካዚ፣ ነበርቲ ምምሕዳር ከባቢ ግላስ 7 ኩንታል እኽልን 10,200 ናቕፋን፣ ከምኡውን ዓድታት ፈልከትን ዓዲ ንሱርን ሃገራዊ ማሕበር ኣእምሮኣውን ምዕባለኣውን ስንክልናን ንተመሳሳሊ ዕላማ ኣበርኪቶም። እዚ ከምዚ ኢሉ እንከሎ፣ ኣብ ውሽጥን ወጻእን ዝነብሩ ኣብ ሓጋዝ ኣባይቲ ዘለዎም ሓሙሽተ ዜጋታት ን11 ስድራ ቤታት ካብ ነናይ ክልተ ወርሒ ክፍሊት ክራይ ሓዲጎምሎም። ኣብ ንኡስ ዞባ ጊንዳዕ ድማ፣ ነበርቲ ምምሕዳር ሓውሲ ከተማ ጋሕቴላይ፣ መኮነን ጥዕና ድግድግታ፣ ኩባንያ ሓፈሻዊ ህንጸትን ልምዓትን ቀይሕ ባሕርን ፕሮጀክት ዓዲ ሃሎ ቁጽሪ 5ን፣ ከምኡውን ኣብ ምምሕዳር ከባቢ ደንጎሎ፣ ማይ ሓባርን ጊንዳዕን ብህዝብን ኣሃዱታት ሓይልታት ምክልኻልን ዝተለገሰ ዝተፈላለየ ሃለኽትን ገንዘብን ንጽጉማት ተኸፋፊሉ። ብዘይካዚ፣ ኣብ ጊንዳዕ ወይዘሮ ወጀሪት ካሕሰ ንሰለስተ ተኻረይቲ፣ ወይዘሮ ስዕዲ ነጋሽ ድማ ንሓደ ተኻራይ ነናይ ሓደ ወርሒ፣ ስማ ክግለጽ ዘይደለየት ነባሪት ንሰለስተ ተኻረይቲ ነናይ ሰለስተ ወርሒ፣ ስድራ ቤት ነፍስሄር ሱልጣን ከቢድ ከኣ ኣብ ደንጎሎ ላዕላይ ንዝርከብ ንቤት መግቢ ዝተኻረየ ትካል ኮሮና ቫይረስ ክሳብ ዝጠፍእ ሕድገት ክራይ ገይሮምሎም። ብተመሳሳሊ ኣብ ዛግር ንኡስ ዞባ ሰረጀቓ ብ188,000 ናቕፋ ዝተዓደገ 155 ኩንታል እኽሊ ን310 ጽጉማት ክመቓራሕ እንከሎ፣ ኣቶ ኢሳያስ ገብረልዑል 6 ኩንታል፣ ስሙ ክጥቀስ ዘይደለየ ነባሪ ኳዜን 5 ኩንታል፣ ከምኡውን ክልተ ገበርቲ ሰናይ ዘወፈይዎ 10,000 ናቕፋ ን20 ዜጋታት ተኸፋፊሉ። ብተወሳኺ ስሙ ክጥቀስ ዘይደለየ ነባሪ ን50 ጽጉማት ንሓደ ሰሙን ዝቐጸለ መቑንን ባኒ ዓዲሉ። ኣብ ንኡስ ዞባ ቲራቮሎ ድማ ሰብ ጸጋ ብዘዋጽእዎ 80,000 ናቕፋ ዝተዓደገ 50 ኩንታል እኽልን 100 ኪሎ በርበረን ደገፍ ንዘድልዮም ዜጋታት ተመቓሪሑ። ድሕሪ ዝሓጸር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታል ክትቅጽሉ ደጊመ ብኽብሪ ዕድም። ኣብ ብራዚል ኣብ ዝሓለፈ 24 ሰዓታት ኣስታት 18,000 ሓድሽ መልከፍቲ ኮሮና ቫይረስ ብምምዝጋቡ፣ ኣብታ ሃገር ተኸሲቱ ዘሎ ለበዳ ካብ ቁጽጽር ወጻኢ ከይከውን ከቢድ ስግኣት ተፈጢሩ ከም ዘሎ ተገሊጹ። ብጠቕላላ ኣብ ብራዚል ቁጽሪ ዝተለኽፉ ናብ ልዕሊ 365,000፣ ቁጽሪ ምዉታት ድማ ምስቲ ኣብ ዝሓለፈ 24 ሰዓታት ዝተመዝገበ ልዕሊ 700 ናብ ልዕሊ 22,700 ዓሪጉ ከም ዘሎ ጸብጻባት ጥዕና ሓቢሮም። በዚ ኣብ ብራዚል ብልዑል ናህሪ ዘስፋሕፍሕ ዘሎ ለበዳ ዝሰግአት ኣሜሪካ፣ ካብ ብራዚል ንዝመጹ ገያሾ ተሪር ማሕንቆታት ኣውጺኣ ኣላ። ኣብ ኣሜሪካ ኣብ ዝሓለፈ 24 ሰዓታት ልዕሊ 19,000 ሓድሽ መልከፍትን ልዕሊ 600 ሞትን ከም እተመዝገበ ዝጠቐሱ ጸብጻባት ጥዕና፣ ጠቕላላ ቁጽሪ ዝተለኽፉ ናብ ኣስታት 1.7 ሚልዮን፣ ቁጽሪ ዝሞቱ ድማ ናብ 100,000 ከም እተጸጋግዐ ይሕብሩ። ኣብ ሃገራት ኤውሮጳ ኣብ ዝሓለፈ 24 ሰዓታት ብተዛማዲ ዝተሓተ መጠን መልከፍትን ሞትን ብምምዝጋቡ፣ ነዚ ዓወት እዚ ንምዕቃብ ዝካየድ ጻዕርታት ክሕይል ጻውዒት ይቐርብ ኣሎ። ብኣንጻር ናይዚ ግን፣ ኣብታ ብመልከፍቲ ሳልሳይ ደረጃ ሒዛ ዘላ ሩስያ፣ ኣብ ዝሓለፈ 24 ሰዓታት ኣስታት 9,000 መልከፍትን 153 ሞትን ብምምዝጋቡ፣ ጠቕላላ ቁጽሪ ዝተለኽፉ 353,000፣ ናይ ዝሞቱ ድማ ልዕሊ 3,600 በጺሑ ኣሎ። ብዓለም ደረጃ ጠቕላላ ብኮሮና ቫይረስ ናይ ዝተለኽፉ ቁጽሪ ልዕሊ 5.5 ሚልዮን፣ ቁጽሪ ዝሞቱ ድማ ኣስታት 347,000 ከም ዝበጽሐ ጸብጻባት ይጠቕሱ። ኣብ ኣህጉር ኣፍሪቃ ጠቕላላ ቁጽሪ ዝተለኽፉ ልዕሊ 113,000 ክኸውን እንከሎ፣ ካብዚኦም እቶም ልዕሊ 3,300 ሞይቶም ኣለዉ። ቻይና ዝመጽእ ወርሒ ሓምለ ንፈለማ ግዜ መንኮርኮር ናብ ፕላኔት ማርስ ክትልእኽ ምዃና ኣፍሊጣ። እዚ ጉዕዞ ዕዉት ምስ ዝኸውን፣ ቻይና ምስታ ናብታ ብቐያሕ ፕላኔት እትፍለጥ ማርስ ኣርባዕተ ግዜ መንኮርኮር ዝለኣኸት ኣሜሪካ ንምውድዳር ባይታ ክፍጠረላ እዩ። መንኮርኮር ጠፈር ቻይና ነቲ ኣስታት 55 ሚልዮን ኪሎ ሜተር ዝንውሓቱ ጉዕዞ ንምዝዛም ኣዋርሕ ክወስደላ ምዃኑ ተገሊጹ ኣሎ። ንነዊሕ ዝጠመተ ጠፈራዊ መደባት ኣውጺኣ ከም ዘላ እትገልጽ ቻይና፣ ኣብ ቀረባ መጻኢ ናብ ወርሒ መንኮርኮር ክትልእኽ፣ ኣብ 2022 ድማ ናይ ባዕላ መደበር ጠፈር ክትውንን ምዃና እያ እትሕብር። ኣቐዲማ ኣርባዕተ ግዜ ናብ ማርስ መንኮርኮር ዝለኣኸት ኣሜሪካ፣ ኣብዚ ክረምቲ እዚ ሓምሻይ ተመሳሳሊ ተልእኾ ከተካይድ መደብ ከም ዘለዋ ገሊጻ ኣላ። ብዘይካዚ፣ ሕቡራት ኢማራት ዓረብ ኣብ መፋርቕ ዝመጽእ ወርሒ ሓምለ ካብ ጃፓን ናብ ማርስ መንኮርኮር ናይ ምልኣኽ መደብ ከም ዘለዋ ይቃልሕ ኣሎ። ምስ መሬት ምምስሳል ከም ዘለዋ ኣብ እትግለጽ ቀያሕ ፕላኔት ማርስ ዝግበር ናይ ምርምር ጉዕዞታት እናበዝሐ ይመጽእ ከም ዘሎ ጸብጻባት ይጠቕሱ። ኢራን ነዳዲ ጽዒነን ናብ ቬኔዙዌላ ኣብ ልዕሊ ዝጓዓዛ መራኽባ ናይ ምዕጋት ስጉምቲ ምስ ዝውሰድ መልሰ ግብሪ ከም እትህበሉ ኣጠንቂቓ። እታ ሃገር ነዚ መጠንቀቕታ እዚ ዘመሓላለፈት ኣሜሪካ ነቲ ውጥን ንምስንኻል መደብ ከም ዘለዋ ድሕሪ ምቅልሑ እዩ። ኣብ ልዕሊ ክልቲአን ሃገራት እገዳ ኣጽኒዓ ዘላ ኣሜሪካ፣ ነቲ ብኢራን ዝውሰድ ስጉምቲ ከም ምጥሓስ እገዳ እያ ትገልጾ ዘላ። ኢራን ኣብ መፋርቕ ወርሒ መጋቢት ካብ ዘበገሰተን ነዳዲ ዝጸዓና ሓሙሽተ መራኽብ፣ ድሮ ሓንቲ ናብ ቬኔዙዌላ ከም ዝኣተወት እዩ ዝቃላሕ ዘሎ። ኣብ ልዕሊ እተን መራኽብ ናይ ምዕጋት ስጉምቲ ከይውሰድ ብዕቱብ ትከታተል ከም ዘላ እትገልጽ ቬኔዙዌላ፣ ምስ መሻርኽታ ኢራን ነጻ ንግዳዊ ንጥፈታት ከተካይድ ዝኽልክላ ከም ዘየለ ሓቢራ ኣላ። መጠን ፍርያት ነዳዲ ኢራንን ቬኔዙዌላን ብሰንኪ ተደጋጋሚ እገዳታት ኣሜሪካ ከም ዘንቆልቆለ እዮም ምስተን ሃገራት ቅርበት ዘለዎም ወገናት ዝሕብሩ። መንግስቲ ጃፓን ለበዳ ኮሮና ቫይረስ ንምቁጽጻር ኣዊጅዎ ንዝጸንሐ ህጹጽ ጥዕናዊ ድንጋገ ኣልዒልዎ። ሃገሩ ነቲ ለበዳ ከም እተቆጻጸረቶ ዝገለጸ ቀዳማይ ሚኒስተር ሺንዞ ኣበ፣ እቲ ድንጋገ ዝለዓለሉ ግዜ ከም ዝኣኸለ ብ25 ግንቦት ሓቢሩ። መንግስቲ ጃፓን ኮሮና ቫይረስ ንምግታእ ንዝወሰዶ ኣብ ገዛኻ ናይ ምጽናሕ ስጉምቲ ኣብ መብዛሕትአን ከተማታት ሃገሩ ካብ መፋርቕ ናይዚ ወርሒ እዚ ከፋኹሶ ከም ዝጀመረ ይግለጽ። ይኹን እምበር፣ ርእሰ ከተማ ቶክዮ እትርከበን ኣርባዕተ ዓበይቲ ከተማታት ኣብ ትሕቲ ጥቡቕ ጥዕናዊ ክትትል ከም ዘለዋ ይሕበር። ብደረጃ ዓለም ሳልሳይ ዝዓበየ ቁጠባ እትውንን ጃፓን ብሰንኪ እቲ ለበዳ ብኸቢድ ከም እተሃስየ ጸብጻባት እቲ ዓውዲ ይጠቕሱ። ኣብታ ሃገር ብኮሮና ቫይረስ ኣስታት 16,600 ሰባት ክልከፉ እንከለዉ፣ ልዕሊ 830 ከም ዝሞቱ ጥዕናዊ ጸብጻባት ይሕብሩ። ሰራዊት ምዕራብ ኣፍሪቃውያን ሃገራት ኣይቨሪ ኮስትን ቡርኪና ፋሶን ትማሊ 24 ግንቦት ኣብ ልዕሊ ኣብቲ ዞባ ዝንቀሳቐሱ ሽበራውያን ብዘካየዱ ሓበራዊ ስርሒት ብውሕዱ ልዕሊ 20 ሽበራውያን ከም ዝተቐትለን ከም ዝማረኹን ማዕከናት ዜና ኣቃሊሐን። በቲ ወተሃደራዊ ስጉምቲ ብውሕዱ ሸሞንተ ሽበራውያን ከም እተቐትሉን 14 ከም እተማረኹን እዩ ዝግለጽ ዘሎ። እዚ ሰራዊት ክልቲኤን ሃገራት ንፈለማ እዋን ዘካየዶ ሓበራዊ ወተሃደራዊ ወፍሪ ንክልቲኤን ሃገራት ኣብ ዘዳውብ ክፋል ቡርኪና ፋሶ ከም እተኻየደ ተሓቢሩ። ኣብቲ ስርሒት ልዕሊ 1,000 ኣባላት ሰራዊት ኣይቨሪ ኮስት ከም እተሳተፉ ክፍለጥ ተኻኢሉ ኣሎ። ቡርኪና ፋሶ፣ ማሊ፣ ጫድ፣ ኒጀርን ማውሪታንያን ጸጥታዊ ስግኣት ኮይኖምወን ንዘለዉ ሽበራውያን ንምድምሳስ ብፈረንሳ ዝተደገፈን ሓያሎ ሃገራት ምዕራብ ክምውልኦ ምዃነን ብመብጽዓ ዝኣተዋሉን ሓበራዊ ወተሃደራዊ ወፍሪ ኣበጊሰን እኳ እንተለዋ፣ ዛጊት እቲ ዝድለ ምወላ ብዘይምርካበንን ምውህሃደን ልሕሉሕ ብምዃኑን እቲ ወፍሪ ክዕወት ከም ዘይከኣለ እዩ ዝግለጽ። ፈረንሳ ከም ኣካል ናይዚ ወተሃደራዊ ወፍሪ ኣብቲ ዞባ ልዕሊ 5,000 ወተሃደራት ኣዋፊራ ከም ዘላ ይፍለጥ። ኣብቲ ዞባ ኣብ 2019 ብዝተኻየደ ሽበራዊ መጥቃዕትታት ጥራይ 2,600 ሰባት ክሞቱ እንከለዉ፣ ብኣማኢት ኣሽሓት ዝቑጸሩ ኣደዳ ምምዝባልን ስደትን ከም ዝኾኑ ጸብጻባት ሕቡራት ሃገራት የነጽሩ። ንሎሚ ሶኒ 25 ግንቦት ምሸት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ብኽብሪ ዕድም። ብሩኽ ምሸት።